ኣዶናይ ይበሃል። ጽቡቕ ኣለና። ካብ ደገ ዲኻ መጺእካ? ኦ፣ ካብ ጀርመን እየ መጺአ። ዋው፣ እዞም ናይ ጀርመን በቃ ኣቢልኩማ። መርዓ እሞ ኣይተኻኣልኩምን። ኣያ፣ ያዕ ተበል ኮኑ እኮ ኣብ ሕማቕ ከይወድቃ ኢለ እየ። ኣብ ሕማቕ ደኣ ወዲቐንሲ ቀደም ጠንቀላዕላዕላዕ ኢለን እንድየን ናታ ተኽሊ ወይኒ ወደይ። እዛ ኩላ ዝገብር ዘሎ ኸኣ እቲ ተመስገን እዩ። እሱስ ምስአን ኮይኑ እንድዩ ዝጽለል። ዋ፣ ብሓደ ኣፊቱስ ምሳን ዝሰቲ? ምስ ሰብኡት ስውኡ ሓፊፉ ደይከይ? ከምኡ እንተትገብር ደኣ ንዓና እኳ ምለከመና። ሚሚ ነቕርብ። ኣብዚ ሰብ ቆጺረስ ኣጋጣሚ ኸኣ እዚ ናይ መዘናቻ ይገበርኩ። ዋው፣ እሞ ሎማዓንቲ ደኣ እታ ሰበይትኻ ከተላለየና ኢኻ ማለት እዩ። ዋው፣ ረኺቡ ድዩ ሰበይቲ? ኖ፣ ኖ። ወረኺቡ።